መንግስቲ ኣመሪካ ብዓቢኡ ይዕጾ። ኣመሪካ ናብ ምዕጻው ዝኣተወትሉ ኮንግረስ ሓድሽ ናይ ምወላ እማመ ከሕልፍ ስለ ዘይከኣለ እዩ። እዚ ማለት ብዙሓት ኣገልግሎት መንግስቲ ፈደራል ኣብ ደውታ ይርከቡ። ከም ምልክት ምኽባር ሕግን ትራፊክ ኣየር ዝኣመሰሉ ኣገደስቲ ስራሓት ጥራሕ እዮም ገና ስርሖም ዝቕጽሉ። ኣማኢት ኣሽሓት ሰራሕተኛታት መንግስቲ ግና ንግዚኡ ኣብ ዘይክፈሉሉ ዕረፍቲ ይቕመጡ። እዚ ንቁጠባ ዝጎድእ ኮይኑ፣ ምትእምማን ተጠቀምቲ ይንኪ። ከም ምምላስ ግብሪ፣ ምሕታት ቪዛ፣ ከምኡውን ለቃሕ ፈደራል ዝኣመሰሉ ኣገደስቲ መስርሕታት ይደናጎዩ። እዚ ብፖለቲካዊ መዳይ ዕምቆት ናይቲ ኣብ መንጎ ሪፓብሊክን ዲሞክራስን ዘሎ ምፍልላይ ዘጉልሕ እዩ። ትራምፕ መሻርኽቱን ነቲ ምዕጻው ከም መሳርሒ ምጉዳል ባጀት ለውጢ ፖሊሲን ክጥቀሙሉ እንከለዉ፣ ተቃወምቲ ድማ ማእከላይ ኣመሪካ ከይሳቐ ይሰግኡ። እዚ ንነዊሕ እዋን እንተቐጺሉ ኣብ ዓለማዊ ፋይናንሳዊ ዕዳጋታት ክወድቕ ይኽእል እዩ። ካልኣይ፣ ዝተሓዋወሰ ዋጋታት ወርቂ ኣብ ክብረ ወሰን ዝለዓለ ደረጃ። ኣህጉራውያን ዕዳጋታት ፋይናንስ ነቲ ኣብ ኣመሪካ ዝካየድ ዘሎ ምዕጻው ኣብ ዙርያ ገንዘባዊ ፖሊሲ ዘሎ ዘይርጉጽነት ብስንባደ ይምልሱ ኣለዉ። ኣውፈርቲ ኣብ መንግስቲ ወይ ቁጠባ ዘለዎም እምነት ኣብ ዝናወጸሉ እዋን፣ ውሑስ መዕቆቢ ኣብ ዝደልዩሉ ዘለዉ እዋን፣ ወርቂ ናብ ክብረ ወሰን ደይቡ። ዕዳጋታት ኣክስዮን ዝተሓዋወሰ እዩ ነይሩ። ገለ ኩባንያታት ቴክኖሎጂ ጽቡቕ ገይረን ይሕዛ ነይረን። ባንክታት፣ ኩባንያታት መጓዓዝያ ግን ወዲቐን፣ ዶላር ዋጋ እውን ስኢኑ። እዚ ድማ ኣብ ዓለማዊ ንግዲ ጽልዋ ኣለዎ። እቲ ዝገርም ግን፣ ሕጂ ኣውፈርቲ ፈደራል ሪዘርቭ ኣመሪካ ቁጠባ ንምንቕቓሕ ወለድ ከንቀሳቕሱ ትጽቢት ይግበር ኣሎ። እዚ ድማ ንዓለም ለኻዊ ዋሕዚ ገንዘብ ዕዳጋታት ባጤራን ክጸልዎ ይኽእል እዩ። እቲ ዜና ኣብ ሓንቲ ሃገር ዝፍጠር ፖለቲካዊ ህውከት ንዓለም ለኻዊ ቁጠባ ብኸመይ ክረጋጋእ ከም ዝኽእል የጉልሕ። ንሎሚ ምሸት ሒዘልኩም ዝመጻኹ እዚ ነይሩ። ሰናይ ምሸት።